ሰላሙ ዓለይኩም ወረሕመቱላሂ ወበረካቱ። ንቕፅል ኣለና ኣብዚ ደርስ ናህና። ሕጂ ተንዊን ናይ ደመቴን፣ ናይ ክልተ ደማ። ኣብቲ ናይ መፅሓፍ ናይ ቁርኣን እቲ ደማ ከም ንእሽትለይ ዋው እዩ ዝመስል። እቲ ካልኣይ ድማ ኣብ ልዕሊ ከምዚ ቅርፁ ዝመፅእ። ሕጂ እዚ መብዛሕትኡ ቅርፂ ናይ ቁርኣን እዩ፣ ወይ መፅሓፍ ናይ እንታይ ሽሙ ይብሉ፣ ናይ ኢምላ ኣይኮነን፣ ናይቲ ከምቲ መፅሓፍ ናይ ቁርኣን ዘሎ ማለት እዩ ፅሒፎም ኣለዉ። ደመቴን ኣብ ንሕና ደመቴን ክልተ ንእሽትለይ ዳል ዝመስል ኢና ንገብር ደመቴን ኣብቲ ኣፀሓሕፋ። ኣብቲ ናይ ቁርኣን ቅርፂ ግን ብከምዚ እዩ ዝመፅእ እቲ ደማ፣ ንእሽትለይ ዋውን ኣብ ልዕሊኣ ንእሽትለይ እንታይ ሽሙ ከምዚኣ። ሕጂ ኡን፣ ሁን፣ ዑን፣ ሑን፣ ኹን፣ ኹን፣ ቁን፣ ኩን፣ ጁን፣ ሹን፣ ዩን፣ ቡን፣ ሉን፣ ኑን፣ ሩን፣ ጡን፣ ዱን፣ ቱን፣ ሱን፣ ሱን፣ ዙን፣ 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 ፉን፣ ፉን፣ ውን፣ ቡን፣ ሙን። እዚ ምስ ደመቴን። ሕቶ ዘለዎ ኣሎ? ሕጂ እዚ ናይ ተንዊን ወዲእና ማለት እዩ፣ ብፈትሓቴን ብከስረቴን ብደመቴን። ሕቶ ዝኾነ ብዛዕባ ተንዊን? የለን ሕቶ። በል ኣነ ክሓትት፣ ንምንታይ ተንዊን? ተንዊን ማለት እንታይ ማለት እዩ? ፈትሓን መሰለን ኡን ድሕር ኮይና ደማን ሓንቲ ኑንን ማለት እዩ። ኡን ትገብራ። ሕጂ እቲ ዲፊኒሽን ወይ እቲ እንታይ ንብሎ፣ ዲፊኒሽን ወይ ታዕሪፍ፣ ታዕሪፍ ናይ ተንዊን እንታይ እዩ? ግለፀለይ ተንዊን ማለት እንታይ ማለት እዩ? ወይ ግለፅለይ ተንዊን ማለት እንታይ ብትግርኛ እንተ ደኣ ኢለ ሓቲተ እንታይ ማለት እዩ? ኑን ዘለዎ። እወ፣ ደማ ኮይኑ ኩላ ኑን ብምልእታ። ዘለዎ። እወ። እታ ሓሩፍሲ ኑን ትገብራ። ድምፂ ናይ ኑን ዘለዎ ግን ኑን ዘይፀሓፎ፣ ንሱ ድማ ብኸመይ ይመፅእ? ብክልተ ደማን ብክልተ ፈትሓን ብክልተ ከስራን። ከስራን። ግን እቲ ድምፂ ናይ ኑን ኣሎ ንሰምዖ ግን ኣይንፅሕፎን ኢና። በስ ባዕልና ክንገብር ኣለና እቲ ታዕሪፍ ወይ ዲፊኒሽን ናይ ተንዊን ብትግርኛ ከምቲ ተረዲእናዮ ዘለና ማለት እዩ። ንኻልእ ቀሊል ክኸውን። መሰለን ሕጂ ኣቡ ዓብደላ ተንዊን ሃበኒ ታዕሪፍ ብትግርኛ ነቲ ዝሰምዕ ቀሊል ክኾነሉ ካብቲ ተረዲእናዮ ዘለና ደርስ። መግለፂ፣ እወ፣ ተንዊን ሲ መን ሽሙ ዝውስኸሉ፣ ኑን ዝውስኸሉ፣ ንኣብነት እዚኣ ወላ ፉን፣ ሕጂ ንኣብነት ውን፣ ቡን፣ ኑን ዝውስኸሉ ኣብቲ መጨረሽትኡ ማለት እዩ። ግን ዘይፀሓፍ እቲ ኑን ኣይንፅሕፎን ስለ ዝኾንና ብከምዚ ክንፅሕፎ ኢና ማለት እዩ። ያኒ ክልተ ፈትሓ፣ ክልተ ከስራ፣ ክልተ ደማ። ደማ። ኣይዋ። ድምፂ ኑን ይስማዕ ግን ኣይፀሓፍን እዩ። ከክንዲኡ እቲ ክልተ ደማን ፈትሓን ከስራን። ሕጂ እዚ ተወዲኡ ናይ ተንዊን ሓረካት ወዲእና። ቀዳማይ እንታይ ወዲእና? ኣሌፍ ባታ ከም ዘሎ ኣሌፍ ባ ገለ ኢልና፣ ዳሕራይ ምስ ፈትሓ፣ ምስ ከስራ፣ ምስ ደማ ሓረካት ተባሂሉ። ሕጂ ድማ ምስ ተንዊን ናይ ሰለስተ ዓይነት ተንዊን፣ ሓደ ምስ ክልተ ፈትሓ፣ ኣሌፍ ናይ ግድን ክመፅእ ኣለዎ። ምስ ክልተ ፈትሓ ክመፅእ እንከሎ፣ ለኣኑ ኣብቲ ናይ ጠጠው ምባል ኣሌፍ እዩ፣ ኣብ ኣሌፍ ኢና ጠጠው ንብል። ከምዚ ቀፉራን ካብ ንብል ቀፉራ ንብል። ኣብ ክልተ ደማን ኣብ ክልተ ከስራን ግን ኣሌፍ የለን። ሕጂ ንኺድ፣ ድሕሪኡ እንታይ ክመፅእ? ኣይወ፣ ሕጂ እናለ ሙቃረና በይነ ልሓረካት ወተንዊን። ሙቃረና ክንብል እንከለና፣ ሙቃረና ማለት ኮምፓሪዘን ወይ ድማ ኣንፃር። ኣዎ፣ እቲ ክልቲኡ ኣዊለ ምን ሽሙ ባ ሙቃረና፣ ቃረና፣ ክልቲኡ ኣምፂኡ ሲ መዋዳድርቲ። ኣይዋ፣ እንታይ እቲ ፍልልይ ናቱ፣ እንታይ እቲ ዝሰማማዓሉ ነገራት? ሙቃረና። ምውድዳር ማለት እዩ። ምውድዳር በይነ ልሓረካት፣ ኣብ መንጎ ሓረካትን ተንዊንን። ከመይ ጌርና ኢና ንሰምዖ? ሓረካት ክንገብር እንከለና ከመይ ይድመፅ? ተንዊን ዳሕራይ ድማ እቲ ሙቃረና ብከምኡ ርድኣና ማለት። ሕጂ እዚ እንሀለ ኣለፍ ኣሎ። ኣለፍ ኣብ ኣሌፍ ባታ እዩ ኣለፍ ዝብል። ዝኾነ ሓረካት እንተመፅዩ ኣለፍ ኣይበሃልን እዩ። እንታይ ክበሃል? ኣ ክበሃል። ኣ። እዚኣ ሕጂ ሓፃር ኣለፍ እያ። ኣ። ሓፃር ክብል ከለኹ 1 ሰከንድ። ኣ። ኣብዚ ኸ ኣ ኣይኮነትን፣ ተንዊን ኣለዎ። ከመይ ከድምፃ እየ? ኣን። እንሀለ ሕጂ እቲ ሙቃረና ንስማዓዮ። ኣ፣ ኣን። ሃ፣ ሃን። ዓ፣ ዓን። ሓ፣ ሓን። ብድምፂ እንዳሰማዕና ሕጂ እቲ ሙቃረና ንግበር። ኻ፣ ኸን። ኻ፣ ኸን። እዚ ሕጂ ምስ ኣለፍ ስለ ዝመፀ፣ ምስ ፈትሓተን ስለ ዝመፀ እቲ ኣለፍ ዘምፅኦ ዘለኹ። ቃ፣ ቃን። ካ፣ ካን። ጃ፣ ጃን። ሻ፣ ሻን። ያ፣ ሕጂ ክልተ ነጥቢ ይገበረሉ ኣብዚ፣ ግን ናይ ግድን ክልተ ነጥቢ ኣለዎ። ኣብዚ በቲ ናይ ቁርኣን ምፅዎ ዘሎ። ያ፣ ያን። ባ፣ ባን። ላ፣ ላ፣ እዚ ሓረፍ ላም ነይሩ፣ ፈትሓ ምስ መፀ ላ ተባሂሉ። ኣብዚ ግን ላን። ላን ሕጂ ክልተ ፈትሓ ኣለዎ። ላን። ኣለፍ ምስኡ መፂኡ ንምንታይ? ከምቲ ዝበልናዮ፣ ከምቲ ናይ ቀፉረን ረሒማ፣ እንተ ደኣ ጠጠው ክብል፣ ከክንዲ ላን ክብል፣ እንተ ደኣ ጠጠው ክብል ደልየ፣ ላ ክብል እየ። ላን፣ ላን፣ ላም ምስ ኣለፍ፣ ላን። ና፣ ናን። ራ፣ ራን። ጣ፣ ጣን። ዳ፣ ዳን። እዚ ባይዘወይ ያ ኣይኮነን፣ እዚ ንእሽትለይ ኣለፍ እዩ። ዳን። እዚ እቲ ቅርፂ ናይ መፅሓፍ እዩ ምፅዎ ዘሎ እምበር፣ እንተ ደኣ ብኣሌፍ፣ ብናይ ኢምላእ ኣፀሓሕፋ ክፅሕፎ ኮይነ፣ ዳን፣ እዚ ምስ ክልተ ፈትሓ እዚ፣ እዚ ኣለፍ ኣብ ዝረአ ዘሎ፣ እዚ ኣለፍ ኣብዚ ከምፅኦ ክእል እየ፣ ከክንዲ እዚ ንእሽትለይ ኣለፍ። ወላ ሓንቲ። ሕቶ ኣላትኒ እስታዝ። ትፈደል። እዚኣ ሕጂ ሒዝካያ ዘለኻ ያ ትመስል ዘላ፣ ያ ኣይኮነትን፣ ኣሊፍ እያ። ምክንያቱ፣ እወ፣ ከመይ ጌርና ንፈልጣ? ክልተ ነጥቢ ስለ ዘይብላ ብትሕቲኣ። ክልተ ነጥቢ። ያ፣ ክልተ ነጥቢ የብላን። ዳሕራይ ድማ ኣብዚ ሕጂ ከም ኣብቲ ናይ ቁርኣን ነጥብታት ዳሕራይ እዩ ዝመፀ፣ ብደይ ነጥቢ እዩ ነይሩ ቀደም። ኣይዋ። ሕጂ ንሱ ሕጂ ብሓፂሩ ሲ ክልተ ነጥቢ ዘለዋ ያ ትበሃል። መዓኑ ሓንቲ መስላ፣ ክልተ ነጥቢ ዘይብላ ግን ኣሊፍ እያ ትበሃል። ኣለፍ እያ፣ ንእሽትለይ ኣለፍ እዋ። ንእሽትለይ ኣሊፍ እያ። ሙሳ፣ ዒሳ ክንፅሕፍ ከለና ብኸምዚ ኢና ንውዳእ። ኣይዋ፣ ሽክረን፣ ባረከላ ፊክ። ዳ፣ ዳን። ቦርዶ፣ ኣነ ሕቶ ኣለሃኒ። ትፈደል። ትፈደል መሓዩ። ሕጂ ንምንታይ ብያ መልክዕ ወይ ስፐሲፊክ ኤክስፕላኔሽን ኣለዎ? ኣይዋ፣ እቲ ኢምላእ፣ እቲ ቀደም ኢምላእ ኣብቲ ናይ መፅሓፍ፣ ኣብቲ ናይ ቁርኣን፣ ንምንታይ ብንእሽትለይ ኣለፍ መፅዩ፣ ንምንታይ ብነዊሕ ኣለፍ ዘይመፀ? ለኣኑ እቲ ላሃጃት፣ እቲ ቋንቋ ናይ ግዜ ቁረይሽ ዝነበረ፣ ገሊኡ ነቲ ኣብ ያእ ማኤል ነይሩ፣ ከክንዲ፣ ያኒ፣ ኣነባብባ ሕጂ፣ መሰለን፣ ኣብቲ ሱራ እንተ ደኣ ርኢና፣ ኣብቲ ሱረት ሁድ፣ ብስሚላሂ ሙጅሪሃ ወሙርሳሃ። ሕጂ ገሊኡ ከመይ የንብባ ነይሩ? ሙጅሪሃ። ኣብ ያእ ገፁ እቲ ይደፍኣ ነይሩ። ገሊኡ ኣብ ኣለፍ ገፁ። ሕጂ ካብቲ ሉቃት ዝመፀ ፍልልይ እምበር፣ ኣብቲ ናይ ኢምላእ ኣገባብ እንተ ደኣ ኮይኑ፣ እዚኣ ዳን ሕጂ ብከምዚ ክትፀሓፍ ኣለዋ። በዚ ኣለፍን ከክንዲ ንእሽትለይ ኣለፍ በዚኣ ክትፀሓፍ ኣለዋ። ግን እቲ ነጥቢ እንተ ደኣ ዘይብሉ ንእሽትለይ ኣለፍ እዩ። ነጥቢ እንተለዎ ኣለፍ እዩ። ግን ንሱ ካብ ምንታይ ካብ ዝመፀ? ካብቲ እክትላፍ ናይ ሉቃት ኣልዓረብያ ሽዑ ዝነበረ ናይ ቂራኣት እክትላፍ ናይ በቦትኡ። ሕጂ ኣብ ቅራኣት ናይ ቁርኣን እንተ ደኣ መፂና፣ ዳርጋ 10 ወይ ገለ ዝተፈላለየ ናይ ምንባብ እንታይ ሽሙ ኣለዉ። ኩሉ፣ ገሊኡ ቁሩብትለይ ብደይ ሸዳ ዘሎ፣ ብደይ ሸዳ ዘንብብሉ ግዜ ቦታ ኣሎ። ኣለፍ፣ ከክንዲ ኣለፍ ከም ያእ ዘንብብሉ ንእሽተይ ንእሽተይ ነገራት ኣሎ። እዚ ናይቲ ቦታን ናይቲ ሂስተሪ ምፍልላይ ዘምፅኦ እዩ። ግን ንሕና ኣብቲ እቲ መብዛሕትኡ ዝገብሮ ብኸምኡ ኢና ንኸይድ። መሰለን ሕጂ ኣብ ኩሉ ከተማታት ናይ ድወል ዓረብያ፣ ድወል እስላምያ ዝነበረ ሽዑ ዝንበብን ኣብቲ ሩራል ኤርያ ቀባኢል ከተማ ዘይመፁ ናቶም ኣክሰንት ዘለዎም ሓደ ሓደ ነገራት ነይሩ። ሕጂ ብከምኡ ዝተፈላለየ ካብኡ ዝመፀ ፍልልይ እዩ። ኦኬ፣ ሽክረን፣ ጀዛኩሙላህ ኸይር። እየ። ዳ፣ ደን፣ ታ፣ ተን፣ ሷ፣ ሶን፣ ሳ፣ ሰን፣ ዛ፣ ዘን፣ ዟ፣ ዞን፣ ዛ፣ ዘን። ሕጂ ከክንዲ እዚኣ ንእሽትለይ ኣለፍ፣ በዚኣ ኣለፍ እንተ ደኣ ኣምፅአ ዋላ ሓንቲ ጌጋ የብሉን። ዘን፣ ሳ፣ ሰን፣ ፋ፣ ፈን፣ ዋ፣ ወን፣ ባ፣ በን፣ ማ፣ መን። ሕጂ፣ ጠይብ፣ ንመለስ። ሕጂ እንታይ ኢና፣ እንታይ ሙቃረና፣ እንታይ ተረዲእና ካብዚ? ሙቃረና በይነ ልሓረካት ወተንዊን። እንታይ ተረዲእና? እዚ ኣ ክብል እንከለኹ ድምፂ ናይ ኑን የለን። ክልተ ፈትሓ እንተ ደኣ መፂኡ ግን ኑነናይዜሽን ይበሃል። ናይ ኑን ድምፂ ኣሎ። ኣን፣ ሃን። ኣብዚ ግን ሃን ኣይብልን እየ። ሃ ጥራይ። ሓፃር ድማ። ሓፃር ማለት እቲ ግዜ ናታ ሓፂር ዝኾነ ሃ ክብል እንከለኹ። ሕጂ ተወዲኡ። እቲ ሓረካት እንታይ ምዃኑ ወተንዊን እንታይ ምዃኑ፣ እቲ ድምፂ ናይ ሓረካት እንታይ ዓይነት ድምፂ ከም ዘለዎ፣ እቲ ተንዊን ድማ እንታይ ዓይነት ድምፂ ከም ዘለዎ ሙቃረና ተወዲኡ። ንኸይድ ኣብ ካልእ። ሕጂ ሓረካት ምስ ካልእ ዓይነት ሓረካት። እዚ ሓረካት ናይ ፈትሓ ተወዲኡ፣ ሓረካት ናይ ከስራ መፅእ ኣሎ። ሕጂ ምስ ተንዊን ኢ፣ ኢ፣ ሓፃር ኢ፣ 1 ሰከንድ፣ ኢ፣ ኢን፣ ሂ፣ ሂን፣ ዒ፣ ዒን፣ ሒ፣ ሒን፣ ጊ፣ ጊን፣ ኺ፣ ኺን፣ ቂ፣ ቂን፣ ኪ፣ ኪን፣ ጂ፣ ጂን፣ ሺ፣ ሺን፣ ይ፣ ይን፣ ብ፣ ብን፣ ሊ፣ ልን፣ ኒ፣ ንን፣ ሪ፣ ርን፣ ጢ፣ ጢን፣ ዲ፣ ድን፣ ቲ፣ ትን፣ ሱ፣ ሱን፣ ሲ፣ ስን፣ ዚ፣ ዝን፣ ቭ፣ ቭን፣ ቪ፣ ቪን፣ ፊ፣ ፊን፣ ፊ፣ ፊን፣ ዊ፣ ዊን፣ ቢ፣ ቢን፣ ሚ፣ ሚን። ሕጂ ምስ ከስራ ተወዲኡ። ሕጂ ፊ ክብል ከለኹ፣ ትፈደል፣ ትፈደል። ኦኬ፣ ኣብዛ ያ እንድሕር ኬድካ፣ ሕጂ ብዘይ ክልተ ነጥቢ ምፅእዋ ኣሎ። ብዘይ ክልተ ነጥቢ ፀሓፍ እያ ማለት። እወ፣ ሓቅኻ። ብዘይ ክልተ ነጥቢ ውሑድ እዩ ኣብቲ ቁርኣን እንተ ደኣ። ሕጂ እዚ መፅሓፍ እዚ መፅሓፍ ኣልቃዒዳ ኑራንያ ከም ዘሎ እቲ ቅርፂ ናይ ቁርኣን ኣፀሓሕፋ እዩ ኣውሪድዎ ዘሎ እምበር ናይ ኢምላእ ኣፀሓሕፋ ኣይኮነን። ናይ ኢምላእ ኣፀሓሕፋ ከምዚ ንፅሕፎ ዘለና እንተ ደኣ ኮይኑ ናይ ግድን ክልተ ነጥቢ ክኸውን ኣሎ። ንሱ እንታይ ገይሩ? ኮፒ ናይቲ፣ መብዛሕትኡ ምትኳሩ ከመይ ጌርና ቁርኣን ከነንብብ ብኸምኡ ይምፅእዎ ዘሎ እምበር ናይ ግድን ክልተ ነጥቢ ክህልዎ ኣለዎ። ቀደም ግን ኣብ ቁርኣን ብዘይ ክልተ ነጥቢ ያ ክትንብብ ትኽእል እያ? ኣብ ገለ ውሑድ ቦታታት ኣሎ። ኣብ ሓደ ክልተ ገለ ቦታ፣ ኣብ ብዙሕ ኣይኮነን፣ ኣብ ክልተ ቦታታት። ኣይዋ፣ ሽክራን። ኣይዋ። ባይ ዘ ወይ ቀደም ነጥቢ ይነበረን። ዳሕራይ እቲ ቁርኣን ዒራቅ ምስ ኣተዉ ገለ እስላም ኣስፋሕፍሐ ገለ ሰብ፣ ካልእ ዓረብ ዘይክእል ሰባት ገለ ምስ ኣተዉ እቲ ዘረባ ክፅየፍ ምስ ተጀመረ ገለ፣ ብከምዚ እቲ ሉቃ ዓረብያ ወይ እቲ ቁርኣን ባዕሉ ብምሉእ ከይጠፍእ ሩል ንግበረሉ ተባሂሉ ሽዑ እቲ ነጥብታት ገለ መፂኡ። ኣይዋ፣ እምበረይ ሕጂ ከምዛ እዛ ሲንን ሽንን ሲ ኣይነበረንን ወላ ማለት። ኣይነበረን። ከመይ ገይሮም ርድኡ ነይሮም? ካብቲ ዘረባ፣ ለኣኑ ናይ ዘረባ ናቶም ስለ ዝነበረ ይፈልጡ ነይሮም እንታይ ክትመፅእ እዚኣ። ሺ ድያ ሺ። ማዕኑ ሓንቲ መስላ ግን፣ ሕጂ መሰለን፣ ፎር ኤግዛምፕል፣ ብትግርኛ ክበካ ኣነ። ሕጂ እንተ ደኣ መሰለን፣ ብትግርኛ ዝኾነ ከክንዲ ን እንተ ደኣ ም ፅሒፈ ብጌጋ ወይ ግን ኣብታ ዘረባ ትፈልጥ ኢኻ ንስኻ እዚኣ ን ቦታ የብላን ም ክትኸውን ነይርዋ። ኣይዋ፣ ትፈልጣ ካብቲ ዘራርባ፣ ካብቲ ዘራርባ። ቋንቋኻ ስለ ዝኾነ ፅቡቅ ጌርካ ትፈልጦ እንታይ ትብል? ኖ፣ እዚ ኣብዚ ተጋግዮም ኣለዉ እምበር ከምዚኣ ክትመፅእ ነይርዋ ገለ ትብል። ኣይዋ፣ ኦኬ። ካልእ ሰብ ግን ስለ ዘይፈልጦ ነጥቢ ገይሮምሉ ማለት እዩ። ኣይዋ፣ ነጥቢ ገይሮምሉ ካላስ ክመሃር። ድሕሪኡ ድማ ባዕሎም እቲኦም ናይ ሎሚ ጀነሬሽን ዓረብ ዋላ ነጥቢ ጌርካሎም ከማን ሰዓብ ኮይኑ ናብኡ። ኣይዋ፣ ኦኬ። ማለት እንታይ ሽም ኮይኑ ኩሉ ኣይብልን እየ፣ ላኪን ኩሉ ሕጂ ኣድልይዎ ነጥብታትን ሕግታትን ገለ ሰብ ስለ ዝረሓቐ ካብቲ ናይ ላንጉጅ ሩልስ። ጠይብ፣ ሕጂ ኩሉ ሻዕ ባይ ዘ ወይ ዝኾነ ናይ ሉቃ ሕቶ ምስ ታሪኽን ምስቲ እቲ ፕሮግረስ ናይቲ ቋንቋ ዝተኣሳሰረ እዩ። ንምንታይ ከምዚ ኮይኑ ክበሃል እንከሎ ኩሉ ሻዕ ኣብ ናይ ታሪኽ ወይ ከመይ ገይሩ ከም ዝተቐየረ ወይ ገለ ምስ ታሪኽ ዝተኣሳሰረ እዩ። መን ከምዚ ገይርዎ፣ መን ጀሚርዎ፣ እቲ ሓሩፍ ነጥብታት መን ገይሩ እንተ ደኣ ከነንብብ ኮይና ንባዕሉ ንበይኑ ከምዚ ኣብ ዝኾነ ግዜ ዘለና ግዜ ሙምክን ከም ደርስ ገለ ክንወስዶ ንኽእል ኢና። ሽዑ ብዙሕ ይሕግዘና ካብቲ ብዙሕ ኮንፊውዥን። ሕጂ ብከስራ ተወዲኡ ብደማ መፅእ ኣሎ። ብደማ ድማ ብደማ ሙቃረና እዩ። ሕጂ ሙቃረና በይን ልሓረካት ወተንዊን። እዚ ሕጂ ኡ ሓፃር ኡ ኡ ሓፃር ክብል እንከለኹ 1 ሰከንድ ኡ። ኣብዚ ኸ ኡን ሁ ሁን ዑ ዑን ሑ ሑን غ غن خ خن ق قن ك كن ج جن ش شن ي ين ب بن ل لن ن نن ر رن ط طن። ዱ ዱን ቱ ቱን ሱ ሱን ሱ ሱን ዙ ዙን ቩ ቩን ዙ ዙን ሱ ሱን ፉ ፉን ው ውን ቡ ቡን ሙ ሙን። ሕጂ እቲ ሙቃረና በይነ ልሓረካት ወተንዊን ተወዲኡ፣ ምስ ከስረቴን፣ ምስ ፈትሓቴን፣ ምስ ደመቴን፣ ምስ ፈትሓ፣ ምስ ከስራ፣ ምስ ደማ።